ፍቅር ድንግል ማርያም ተመሊኡ ልበይ ፍቅር ድንግል ማርያም ተመሊኡ ልበይ ሞት አይርኔ ብሩህ ሕይወተይ ሞት አይርኔ ብሩህ ሕይወተይ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም አምላክ ምሳኹም ይኹን ደቂ ተዋህዶ ከመይ ቀኒኹም? ኣነ ሰላም እየ እግዚአብሔር ይመስገን። እሺ ኣብዚ ሓለፈ እቲ መሪር ስደታ ዝብል ናይ እመቤታችን ስደት ዘዘንቱ ካብ ቀዳማይ ክፋል ክሳብ ሳልሳይ ክፋል ርኢናዮ ነርና። ሎማዓንቲ ድማ ራብዓይ ክፋልን ሓምሻይ ክፋልን ሒዘልኩም መፅእ ኣለኹ። ናይ ሓፍትና ሰላማዊት ዩቲብ ቻናል ተኸታተልቲ ዝኾንኩም ድማ ላይክ ምግባር ሸር ምግባር የተረስዖ ሓደሽ ዝኾንኩም ድማ ሰብስክራይብ ብምግባር ንሕዋትና ከነበራታትዕ ብትሕትና የላዎ ናብኡ ከብለኩም። ካብ ናይ ዝሓለፈ ዝቕፅል ዘሎ ስደት ወላዲተ ኣምላክ ራብዓይ ክፋል። እዚ ከይኣክል ደቂ ተዓዲ ኣንስቶምን ደቆምን ኣኻቲሎም መፂኦም ኣብ ልዕሊ ፍቑር ወደይ ብዙሕ ግፍዕን ፀርፍን ኣውረዱ። ምፃሩ ሲእነ ኣምሪረ በኸውሁ ብዙሕ ነብዓት እውን ኣፍሰስኩ። ፍቑር ወደይ ድሕርቲ ዝወፅሖ መከራ ሓይልን ስልጣንን ከርእዮም ጀመረ። ካብ ኩሎም ኣሕዛብ ዝተዋረድኩምን ድኹማትን ኩኑ ምድርኹምን ኩዕንትን ሳዕርን እንተዘይኮይኑ ካሊእ ኣይተብቁል። ካህናትኩም ውሕዳት ይኹኑ። በረከተይን በረከት ወላዲተይን ኣባኻትኩም ኣይሕደር ኣይሃሉን። በቲ ዘይሕሶ ቃለይ ተዛሪበ ኣለኹሞ ኢሉ ረገሞም። ካብዛ ቁስያ እትበሃል ዓዲ ወፂና ነዊሕ መንገዲ ተጓዓዝና። ንሓፂር ግዜ ክንዕርፍ ደሊና ኣዕረፍና። ንእሽተን እንጌራ በላዕና። ፍቑር ወደይ ነታ በትሪ ኣውሊዕ ናይ ዮሴፍ ካብቲ ዝነበረቶ ወሲዱ ነዞም ብሩኻት ተቐበልተ ጋይሽ ዝኾኑ ሃገር ንበረከትን ትእምርትን ትኹኖም ኢሉ ተኸላ። ሽዑ ንሽዑ ድማ ለምሊማ ዓበያ ፈረየት። ብድሕሪዚ መንገዲ እናቐፀልና ዮሴፍ ብኢዱ እናመልከተ ንልመና ከጥዕመናን እቲ ግዜ መስዩን እዩ እሞ ናብዚ ዓዲ እዚኣ ንእትዎ በለና። ኣነ ግና ዓዲ እንተኸድና እቶም ደቂ ዓዲ ንፍቑር ወደይ ክቐትልዎ ይኽእሉ እዮም። ስለዚ ብፅምዋ በረኻ ንኸይድ በልክዎ። እናተዘራረብና ከለና ቅዱስ ሚካኤልን ቅዱስ ገብርኤልን ተገሊፆም ንዮሴፍ ነቲ እትብለካ ስምዓያ በልዎም። እቲ እዋን ፀሓይ ኣብ ምዕራብ እኳ እንተነበረ ስቕ ኢልና ደኣ በረኻ ጉዕዘና ቀፅልና። ሸፋቱ ዝንቀሳቀስሉ እዋን ብምንባሩ እቶም ቅድም ረኺቦምና ዝነበሩ ሸፋቱ ተጓነፉና። ሰይፎም መሊሖም ናባና ቀረቡ። ብዙሕ ግዜ ደሊና ሲእናኩም ፀኒሕና። ሕጂ ግና ኣብ ኢድና ወዲቕኩም ኢኹም ድላይና ክንገብረኩም ኢና ኢሎም ተቐዳዲሞም ንፍቑር ወደይ ካብ ሕቑፈይ መንጢሎም ብምውሳድ ነታ ወይኒ እትመስል ልብሱ ወሰድዋ። ናተይ ናይ ቤት መቅደስ ልብሰይ ኣብ ርእሰይ ዝነበረ ጻዕዳ ሻሽ እውን ወሰድወን። ናብ ዮሴፍ መፂኦም ኩሉ እቲ ስንቂ ኣሕደግዎ። ነዚ ዝረኣየት ሶሎሜ ኣይገድፉንን እዮም ኢላ ባዕላ ንብረታን ክዳውንታን ኣረከበቶም። ንኹሉ እቲ ዘድልዮም ዘሪፎም ምስ ወሰዱ ካባና ርሕቕ ኢሎም ይዛትዩን ይዘራረቡን ነበሩ። ወይ ጉድ! ሽፍታት ዝኸተረ ኸቲሩ ሪኦም ንዶ ኣይረኣዩንን ኢሉ ደኣ ይሃድም እምበር ከምዚ ዶ ኣለ እዩ። ኣብ ማእኸል ሜዳ ዝማኸሩስ ንወደይ ደኣ ክቐትልዎ ደልዮም እዮም እምበር እናበልኩ ገፀይ ናብ ገፅ ወደይ ገይረ ኣምሪረ በኸኹ። ነብዓተይ እውን ናብ ገፅ ወደይ ወረደ። ኣነስ ኣብ ቤተልሔም እንተዝህሉ መሓሸኒ። ንወደይ ክቐትልዎ ክመፁ ከለዉ ምሳይ ኮይኖም ዘእውዩ መረኸብኩ። እዛ ብፅእቲ ኢኺ ኢላ ዝወደሰትኒ ኤልሳቤጥ ነዚ ረኺብኒ ዘሎ እንተትፈልጥ ኣበይ ኣለኻ ኦ ምልዕተ ጸጋ ዝበልካኒ ኣበይ ኣለኹም ኩልኹም ነቢያት ናበይ ከም ዝኸይድ ኣማኽሩኒ። ደቀን ብሄሮድስ ዝቐተልውን ኣንስቲ ቤተልሔም ከምዚ ኢለ ክበኪ ከለኹ እንተዝሪኣኒ እናበልኩ ክዳኔ ክሳዕ ዘጠልቂ በኸኹ። ሓዘነይ ንመሪር ብኽያተይን ዝረኣየ ግብፃዊ ሽፍታ ሕሊናኡ ወቒስዎ ልቡ ብሓዘን ተመሊኡ ነቲ እስራኤላዊ ሽፍታ እዞም ሰባት ስድራ ቤተ መንግስቲ እዮም ሓዚኖምን ኣለዉ ንብረቶም ንመልሰሎም በሎ። ታራ ምኽታር ናይቲ እስራኤላዊ ሽፍታ ስለ ዝነበረ ግና እዚ ዕድለይ ዝሃበኒ እዩ። እዚ ኩሉ ንብረት ብዙሕ ዋጋ ከውፀለ እዩ ኣይመልስን ኢሉ ኣበዮ። ክገብረሉ ከም ዘይኽእል ፈሊጡ በል ካብ ቤተልሔም ክሳዕ ኣብዚ ዝኸተርናዮ ብምሉኡ ንኣኻ ይኹን። እዚ ሕጂ ዝወሰድናሎም ግና ንኣይሃበኒ እናበለ መሪሩ ለመኖ። እስራኤላዊ ሽፍታ በዚ ተሰማሚዑ ኩሉ እቲ ዝተረፈ ሃቦ።
እቲ ግብፃዊ ሽፍታ ከዓ ገለ ከየጉደለ መለሰልና። ኣነ ከዓ እናተሓጎስኩ ንወደይ ከደንክዎ ፍቁር ወደይ ከዓ እዞም እትርእዮም ዘለኹ ሸፋቱ ኣብታ ኣነ ዝስቀለላ መዓልቲ ሓዲኦም ብየማነይ ሓዲኦም ብፀጋመይ ምሳይ ክስቀሉ እዮም። እቲ ምሕረት ዝገበረልና ብየማነይ ክስቀል እዩ። ብኣይ ኣሚኑ ከዓ ቅድሚ ኣዳምን ዞርኡን ናብ ገነት ከኣቱ እዩ በለኒ። ብድሕሪ እዚ እቲ ጥጦስ ዝስሙ ግብፃዊ ንፍቁር ወደይ ካብ ሰሎሜ ተቐቢሉ ሴፉ እናተመርኮሰ ከፋንወና ከሎ ሴፉ ተሰብረት። ኣየ ኣነ ጽቡቕን ተገበርኩስ ዝጥቀመላ ሴፈይ ትስበር ኢሉ ሓዘነ። ፍቁር ወደይ ድማ ኦ ጥጦስ ኣስተጋብእ ስባራተ ሴፍከ፣ ኦ ጥጦስ ስብርባር ሴፍካ ኣከበሎ። ጥጦስ ግና እንታይ ሞ ክጠቅመኒ እዩ ኢሉ ከምቲ ዝተባሃሎ ገይሩ ንፍቁር ወደይ ሃቦ። ፍቁር ወደይ ድማ ከምታ ዝነበረታ ምርክት ስምብራት ዘይብላ ገይሩ መለሰሉ። ጥጦስ ተሓጒሱ እዚ ህፃን እዙይ ካብ ደቂ ነቢያት እዩ በለ። ፍቁር ወደይ ድማ ንስኻ ኣብ ገነት ምሳይ ከም ትኸውን ብሓቂ ብለካ ኣለኹ በሎ። ነዚ ተስፋ እዙይ ዘይተውሃቦ እስራኤላዊ ዳክርስ ግና እናላገፀ እዋ ሓቅኻ ካብ ደቂ ነቢያት እንተ ዘይኸውን ዶ ንኣኻ ንሽፍታ ገነት ክትኣቱ ኢኻ መበለካ በሎ። ተፋንዮምና መስከዱ ኣቀዲሙ ጥጦስ በቲ ንፍቁር ወደይ ዝሓቆፎ ክዳኑ መዓዛ ስለ ዝነበሮ ሓፂቡ ብ300 ዲናር ይሸጦ። እቶም ክልተ ሸፋቱ ካባና መስከዱ ፍቁር ወደይ ነታ ኣቀዲመ ዘፍሰስክዎ ነብዓተይ እናዘከረኦ ወላዲተይ እዚ ከም ፈልፋሊ ማይ ንብዓት ዝወሓዘ ቦታ ንመጻኢ ሕሙማት ዝፍወስሉ ንስኽውን ዓብዪ ተኣምራት ትገብርሉ ዓብዪ ገዳም ስሙ ገዳም ደብረ ጉስቋም እናተባሃለ ዝፅዋዕ ክኸውን እዩ በለኒ። ብድሕሪ እዚ ንሕድሕድና እናተዘራረብና ናብ ሓደ ደብሪ ኣተና። ኮፍ ምስ በልኩ ንፍቁር ወደይ ካብ ዝባነይ ኣውረድክዎ። ንቅዱሳት ኣእጋሩ ኣብ ምድሪ ምስ ኣርገጽክዎን ንኣይዳው እውን ምስ ኣልዓለን ብኡ ንብኡ እቲ ኮፍ ኢልናሉ ዝነበርና ቦታ ከም ፀሓይ በሪሁ ብርሃን ኮነ። ንሕና ከዓ ነዚ ድንቂ ተኣምራት ምስ ረኣና ኣዝና ተሓጎስና። ካብ ኩሉ ሽግር ኣውፂኻ ኣብዚ ዘብፃሕካና ምስገና ንኣኻ ይኹን እናበልና ድማ ሙሉእ ለይቲ ንእግዚኣብሔር ክነመስግን ሓደርና። መሬት ምስ ፀብሐ ጉዕዘና ቀጸልና። ኣብ መንገዲ ሓንቲ ዒላ ረኸብና። እንተኾነ ግና ማይ ዘይብላ ጉድጓድ ጥራሕ ነበረት። ፍቁር ወደይ ኣጻብዑ ሓፍ ኣበለ እሞ ሽዑ ንሽዑ ማይ መልአት። እዚ ማይ ኣብ ኣፍ ኩሉ ሰብ ጥዑም ይኹን፣ ነቲ ኩሉ ብእምነት ዝሕፀቦ ፍጡር ድማ ፈውሲ ይኹን እናበለ ነታ ዒላ ባረኻ። በይነይ ምስ ፍቁር ወደይ ስለ ዝነበርኩ እዚ ናይዚ ዒላ ተኣምራት ርእየን ብሓጎስ ተመሊአን ናብ በዓል ዮሴፍን ሰሎሜን ተመለስኩ። ምስ ተቐመጥና ምግቢ ካብ እግዚኣብሔር ተኣዚዝልና ተዳለወ። ምስ ተመገብና ሰሎሜን ወደይ ሓፀወቶ፣ ኣነ እውን ኣጥብኽዎ። ከምዚ እናበልና ብፍቅሪ ንነብር ነበርና። ኩሉ ሲሳይ ዕለት ይእዝዘና ነበረ ይብል ሓምሻይ ክፋል እንትቕፅል ድማ ኣብ መንገዲ ሓንቲ ዒላ ረኸብና። እንተኾነ ግና ማይ ዘይብላ ጉድጓድ ጥርሓ ነበረት። ፍቁር ወደይ ኣጻውዑ ሓፍ ኣበለ እሞ ሽዑ ንሽዑ ማይ መልአት። እዚ ማይ ኣብ ኣፍ ኩሉ ሰብ ጥዑም ይኹን፣ እቲ ኩሉ ብእምነት ዝሕፅቦ ፍጡር ድማ ፈውሲ ይኹን እናበለ ነታ ዒላ ባረኻ። በይነይ ምስ ፍቁር ወደይ ስለ ዝነበርኩ ነዚ ናይዚ ዒላ ተኣምራት ርእየ ብሓጎስ ተመሊአን ናብ በዓል ዮሴፍን ሰሎሜን ተመለስኩ። ምስ ተቐመጥና ምግቢ ካብ እግዚኣብሔር ተኣዚዝልና ተዳለወ። ምስ ተመገብና ሰሎሜን ወደይ ሓፀወቶ፣ ኣነ እውን ኣጥበኽዎ። ከምዚ እናበልና ብፍቅሪ ነብር ነበርና። ኩሉ ሲሳይ ዕለት ይእዘዘልና ነበረ። ኩሉ ግዜ ኩሎም ሰራዊት መላእክት እናመፁ ኣብ እግሪ ወደይ ይሰግዱ፣ ኩሎም ርእዮም ነበርኩ። ኦ ጎይታ ሰማይን ምድርን ናትካ ምሕረት መወዳእታ የብሉን። ነቲ ብመልክዕካን ምስልካን ዝፈጠርካዮ ኣዳም ደቆን ንኽተድሕኖም በዘይ ትሕትና ዘይሰብ ዝኾንካ ጎይታ ናይ ባህሪ ኣምላኽ ኢኻ። ንኣኻ ዝወለደትን ምሳኻ መከራ ዝተቐበለትን ቅድስቲ ድንግል ድማ ክብሪ ይግብኣና ብሉ ኣመስገኑ። እቶም መላእክቲ ከዓ እናመፁ የገልግሉና ነበሩ ኢላ ንኣባ ቴዎፍሎስ ነገረትኒ። ኦ ኣዴና ወላዲት ኣምላክ ብሕሊናኸን ስጋኸን ብክልተ ወገን ድንግል ዝኾንኪ ቅድስቲ ማርያም ከምቲ ንኣባ ቴዎፍሎስ ሊቀ ጳጳስ ተገሊጽኪ ዝነገርክዮ ካብ ድኻም ስጋን ነፍስን ዘጽናዕክዮን ንኣናን ህዝቢ ክርስቲያን ከዓ ብበረከትክን ምሕረትክን ተገለጽልና። ኦ ድንግል ብዘመን ርጉም ሄሮድስ ካብ ሃገር ናብ ሃገር ምስኡ እናጎየኸይ ምሳኺ ስደት ኣዘክሪ። ኦ ድንግል ካብ ዓይንትኺ ናብ ገጽ ፍቁር ወድኺ ዝወሓዘ መሪር ነውዓት ኣዘክሪ። ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሐኪ ፀበባ ኣዘክሪ። ምሕረትን እግዚአብሔርን ኣማላልነት
ሓደ ኣምላኽን በረከት ዮሴፍን ሰሎሜን ምስ ኩላትና ይኹን። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ፍቅሪ ድንግል ማርያም ተመሊኡ ልበይ ፍቅሪ ድንግል ማርያም ተመሊኡ